ምዕባለታት ትግራይ ኣህጉርናን ዓለምናን ዝደሰሰሉ ትግራይ ሞኒተር እዚ ሰዓት ጀሚሩሎም ከመይ ጽንሑ ክቡራትን ክቡራንን ተኸታተልትና ምሳና ጸኒሕኩም ሓደሽቲ ሓበሬታታትና ክትከታተሉ ብልዑል ኣኽብሮት ብምዕዳም ዝርዝራቸውን ከነስዕብ ቀዳማይ ሚኒስትር አብይ አሕመድ ምስ ህወሓት ሰላማዊ ዘተን ለዝብን ምክያድ መደብ ከም ዘሎ ኣፍሊጦም ሚኒስተር ዜና ኤርትራ የማነ ገብረ መስቀል ድማ ነቲ ቀዳማይ ሚኒስተር ኢትዮጵያ አብይ አሕመድ ትማሊ 7 ሐምለ 2026 ንባይቱ ተወከልቲ ህዝቢ ዘስምዖ ዓመታዊ መዕፀዊ መደረ ብትርናይፎም ብኻልእ ወገን ምዕራብ ትግራይ ናብ ትግራይ ዘይምምላሱ ህዝቢ ትግራይ ኣይጉዳን ክብል ኣብዚ እዋን ደጋፊ ጽምዶ ምዃኑ ዝነገረሉን ሓደ ካብ መስረቲ ህወሓትን ተዛሪቦም ኣብ ኣዲስ አበባ ተጋሩ ይሰርብ ከም ዘለው ኣይተ ጌታቸው ረዳ ምስክርነት ሂቦም እዚ ከም ዘሎ ኮይኑ ወራርቲ ሓይልታት ኣብ ዞባ ምዕራብ ትግራይ ሓድሽ ናይ ክተት ኣዋጅን መምርሕን ኣውሪዶም ኦርቶዶክሳዊት ቤተክርስትያን ትግራይ ኣብ ልዕሊ ቡፃን ጳጳሳት መጥቃዕቲ ከም ዝተፈጸመ ኣረጋጊጻ ኣብ ልዕሊ ፈጸምቲ ገበን ምጽራይን ልዕልነት ሕግን ከም ዘረጋግጹ ምክትል ፕሬዝደንት ብሄራዊ ክልላዊ መንግስቲ ትግራይ ኣይተ ኣማኑኤል ኣሰፋ ኣፍሊጦም ትግራይ ሞኒተር ኣብ ሰዓት እዚ ነዚያቶምን ካልኦት ኣገደስቲ ዝበሎም ምዕባለታትን ከካፍለኩም እዮም ምሳና ጽንሖም ብቐዳምነት ኦርቶዶክሳዊት ቤተክርስትያን ትግራይ ኣብ ልዕሊ ቡፃን ጳጳሳት መጥቃዕቲ ከም ዝተፈጸመ ኣረጋጊጻ ኣብ ልዕሊ ፈጸምቲ ገበን ምጽራይን ልዕልነት ሕግን ከም ዘረጋግጹ ድማ ምክትል ፕሬዝደንት ብሄራዊ ክልላዊ መንግስቲ ትግራይ ኣይተ ኣማኑኤል ኣሰፋ እዮም ኣፍሊጦም ዘሎም ቤት ጽሕፈት ምምሕዳር ጸጥታ ከተማ ኣክሱም ብወገኑ ነቲ መጥቃዕቲ ብምርግጋጽ ተጠርጠርቲ ኣብ ቀይዲ ከም ዘወዓለ ኣፍሊጡሎም ምክትል ፕሬዝደንት ብሄራዊ ክልላዊ መንግስቲ ትግራይ ኣይተ ኣማኑኤል ኣሰፋ ኣብ ከተማ ኣክሱም ኣብ ልዕሊ ቡፃና ቦታት ተፈቲኑ ዝበሃል ዘሎ ገበን ብስርዓቱ ተጻርዩ ልዕልነት ሕጊ ከም ዘረጋግጹ ነፍሊጦም ኣይተ ኣማኑኤል ነዝበሉ ኣብ ዕላዊ ናይ ፌስቡክ ገጾም እዩ እቲ ኣብ ልዕሊ ቡፃና ቦታት ዝፍጸም ዘሎ ገበን ቅድም ክብል ኣብ ተራ ዜጋታት ክደጋገም ዝጸንሐ ተራ ናይ ክትራን ተግባር ሎሚ ሓፊሉ ኣብ ዝብርኪ በጽሑሎም መንግስቲ ብኣጋ ስርዓት ከትሕዞን ስጉምቲ ከወስደሉን ተዘኪሉ ንባዕሉ እውን ከም ዘይምሕርዎ መርኣያ ተግባር እዩ ናይ ከተማ ኣክሱም ኣብ ልዕሊ ቡፃን ጳጳሳት ኦርቶዶክሳዊት ተዋህዶ ቤተክርስትያን ትግራይ ተኽሲ ከም ዝተኸፈተ ተሓቢሩ እዮም ኦርቶዶክሳዊት ቤተክርስትያን ትግራይ ድማ ኣብ ልዕሊ ቡፃን ጳጳሳት መጥቃዕቲ ከም ዝተፈጸመ ያረጋጊጻ ቤት ጽሕፈት ምምሕዳር ጸጥታ ከተማ ኣክሱም ብወገን ነቲ መጥቃዕቲ ብምርግጋጽ ተጠርጠርቲ ኣብ ቀይዲ ከም ዘውዓለ የፍሊጡ መንበረ ሰላማ ኦርቶዶክሳዊት ተዋህዶ ቤተክርስትያን ትግራይ ኣብ ዘርግሐቶ መግለጺ ናብ ባሕቲ ሐምለ ዘውግሕ ለይቲ ከባቢ ሰዓት 6:40 ኣብ ቅድስቲ ከተማ ኣክሱም ኣብ ልዕሊ መንበሪ ቡፃት ጳጳሳት ዕጡቓት ተኽሲ ከፊቶም ኢላ እቲ መጥቃዕቲ ዕጡቓት ብቐንዱ ኣብ መዕረፊ ክልተ ጳጳሳት ማለት እውን ቡፁእ ኣቡነ ናትናኤልን ቡፁእ ኣቡነ ኣረጋውን ዝነጻጸረ ከም ዝኾነን ብፍላይ ኣብ ልዕሊ ቡፁእ ኣቡነ ኣረጋዊ ፈተና ቅትለት ከም ዝነበረ ኣፍሊጣ ቡፁእ ኣቡነ ናትናኤል ኣብቲ ዝሓለፈ ሰሙን ኣብ ልዕሊ ተምሃሮ ፈለገ ህይወት እታ ቤተክርስትያን ግዱድ ግፋ ከም ዝተኻየደን ኣብ ልዕሊ እታ ቤተክርስትያን ዝግበር ኢደታውነት ከም ዝተቃወሙን ይፍለጡ ቡፁእ ኣቡነ ኣረጋዊ ድማ ኣይንፍራሕ እቶም ዝግበሩ ቀይዲ በትኽ ምንቅስቓሳት ኣብ ትግራይ ንቃወም ድምፅና ተቢዕና ነስምዕ ኢሎም ነይሮም እዚ መጥቃዕቲ ተፈፂሙ ዘሎ ቅድሚ መዓልትታት ኣብ ልዕሊ ጳጳስ ኦርቶዶክሳዊት ቤተክርስትያን ትግራይ ኣቡነ ናትናኤል መፈራርሒ ድሕሪ ምቕራቡ ድሕሪ 3 መዓልቲ እዮም ኣብ ኣሜሪካ ዝመደብሩ ዛራ ሚድያ ኔትወርክ ኣብ ልዕሊ ቡፁእ ኣቡነ ናትናኤል መፈራርሒ ዘርጊሑ ነይሩ ኣሰናዳታ ሚድያ ዝኾነ ጋዜጠኛ ስታሊን ገብረስላሴ ኣቡነ ናትናኤል ኣብ ቀረባ እዋን ኣብ ትግራይ ኣብያተ ክርስቲያን ከይተረፈ ዝካየድ ዘሎ ግዱድ ወታደራዊ ግፋ መናእሰይ ዶ ክብል ምጽዋዖም ከሲስዎም እዮም ስታሊን ብፁዕነቶም ግዱድ ግፋ መናእሰይ ዶ ንክብል ኣብ ልዕልታ ቅድስቲ ቤተክርስትያን ዝግበር ምትእትታው ፖለቲካ ከብቅዕን ኢዶም ዘእትዉ ኣካላት ክስሕቡን ምዝራቦም ንሃይማኖታዊ ኣቦነቶምን ብፁዕነቶምን ዝትንክፍ ናይ ምፍርራሕ መልእኽቲ ኣሕሊፉ ከም ዝነበረ ይዝከር በዚ ድማ ብፁዕነቶም ኣቡነ ናትናኤል ኣብ ውሽጢ 2 መዓልትታት ይቅርታ እንተዘይሎም ኣብ ልዕሊኦም ሓደጋ ክስዕብ ከም ዝኽእል እዩ ጋዜጠኛ ስታሊን ገብረስላሴ ኣፈራሪሑ ነይሩ ምዕራብ ትግራይ ናብ ትግራይ ዘይምምላሱ ህዝቢ ትግራይ ኣይጉዳን ክብል ኣብ ዝዋን ደጋፊ ጽምዶ ምዃኑ ዝነገረሉን ሓደ ካብ መስረት ህወሓትን ተዛሪቦም
اتمسرات حوحات مس حدا دقاف صمدو زخونا ميديا أب زكايدو قال محتت حزب تግራይ ናይ መሬት ፀገም የብሉን ኣብ ሓደ ዞባውን ተተኻኢሉ ክነብር ይኽእል ይክብል ንብዙሓት ዝቆጥዕ ዘረባ ኣስሚዑ ኣሎ መስራት ሕወሓት ግደይ ዘራፅዮን ምስቲ ኣብ ኢሳት ሚድያ 5 ሚልዮን ን95 ሚልዮን ክብል ኣብ ልዕሊ ህዝቢ ትግራይ ወፍሪ ፅንተት ዝኣወጀ መሳይ መኮነን ኣብ ዝነበሩ ፃንሒት ሕወሓት ኣብ ትግራይ ዝወስዶም ዘሎ ተግባራት ኩናት ዘትርፊኦም ክብል እዩ ተዛሪቦም ኣብ ትግራይ ዘሎ ኩነታት ስርዓት ብልጽግና ስምዕ ፕሪቶሪያ ዝተበጽሐ ስምዕ ብዘይ ምትግባሩ ዝተፈጠረ ቅልውላዊ ዝብል እምነት ከም ዘለዎ ዝገልጽ ግደይ ዘርኣጮን ብኻሊእ መዳይ ድማ ሕወሓት ኣብይ ዝደልዮ ክኸውን ኣይከኣልን ንኣብነት ንፋኖን ኤርትራን ንምውጋእ ብብልጽግና ዝቐረበ ሕቶ ክቕበል ዘይምኽኣሉ እውን ንኣብይ ናብ ቁጥዕ ዘእተወ ጉዳይ ምዃኑ ኣመላኺቶም ሕወሓት ኣብ ትግራይ ዝወስዶ ዘሎ ስጉምቲ ኩናት ንምትራፍ ትግራይ ንምድሓን ኣገዳሲ ምዃኑ ከም ዝኣምን ብምግላጽ ኣብይ ኤርትራ ንምውራር ቀጥታ ትግራይ ብምጥፋእ ዝገብሮ ወፍሪ እዩ ትግራይ ንምውራር ድማ ሕወሓት ከይጠፍአ ዝኾነሉ መንገዲ ከም ዘይኮነ ዝተረድአሉ ኩነታት ኣሎ ነዚ ድማ ኣንጻር ሕወሓት ዝተፈላለዩ ጉጅለታት ወፍሪ ኣካይዱ ሕወሓት ንምጥፋእ ዝወጠኖ ሽርሒ ኣይሰመረሉን ኢሎም ብኻልእ ወገን ሕወሓት ምእንተ ምምላስ ምዕራብ ትግራይ ኢሉ መናሰይ ዝገፈሉ ዘሎ መንገዲ ከም ዘይድግፎን ምዕራብ ትግራይ ናብ ትግራይ ዘይምምላሱ ህዝቢ ትግራይ ኣይጉዳን ዝብል እምነት ከም ዘለዎን ዝሕብር እቲ ደጋፊ ጽምዶን መስራት ሕወሓት ብኹናት ንህዝቢ ኣምሓራ ሲዕሩ ምዕራብ ትግራይ ክወስድ ኣይኽእልን እንተተኻኢሉ ድማ ብሰላማዊ ዘተምርዳእ ይገበር እንተዘይኮይኑ ህዝቢ ትግራይ ኢትዮጵያዊ እዩ ምዕራብ ትግራይ ናብ ኣምሓራ እንተኸደ ህዝቢ ትግራይ ዝጉዳሉ መንገዲ የለን ክብል ኣብ ተጋሩ ቁጥዕ ዝወለደ ዘረባ ኣስሚዑ ኣሎ ንሱ ኣብ ተቃያለ ምሕተቱ ሕወሓት ትግራይ ሃገር ንምኽፋት ኮነ ምዕራብ ትግራይ ንምምላስ ኩናት ክጅምር የብሉን ኩናት ዝጅምር ምስ ፋኖን ሻዕብያን ብምዃን ስርዓት ኣብይ ኣሕመድ ንምእላይ ኣብ ኢትዮጵያን ኩሎም ኢትዮጵያውያን ዝኾን ስርዓት ንምትካልን ክኸውን ኣሎ ክብል ኣመላኺቶም ኣብይ ኣሕመድ ዝመርሓ ኢትዮጵያ ኣብ ዝወን ብሓደ ገጽ ኣብ ክልል ኣምሓራ ክልል ኦሮሚያ ቁልዕ ኩናት ኣብ ክልል ትግራይ ድማ ደበና ኩናት በትኻሊ ገጽ ድማ ብዓለም ለኸ ትካላት ብልቓሕ ተሓኒቓ ትርከብ ዝበለ ግደይ ዘራፅዮን እዚ ኮይኑ እናሃለዉ እውን ስርዓት ብልጽግና ኣብ ክንደይ ፖለቲካዊ ለዘብ ኩናት ከም እንኮ መማረፂ ከም ዝወሰደ ኣብሪሖም ኣብይ ኣሕመድ ድሕሪ እቲ ንምስል ዘካየዶ መረፃት ዓወይተ ህዝቢ ሓላፍነት ይቡን ብዝብል ትጨፍጫፍ ንጹሃት ከም ዝቕጽለሉ ዘጠራጥር ኣይኮነን ዝብል ግደይ ዘራፅዮን ብምኽንያት ምክክር ኮሚሽን ዝተባሃለ ትካል ብልጽግና ድማ ሕገ መንግስቲ ኢትዮጵያ ምቕዳድ ወይ ድማ ነቲ ስርዓት ብዝጥዕም ምቕያር ኢሉ ድማ ኣብ ኢትዮጵያ ፕሬዝዳንታዊ ስርዓት ንምትካል ኣብ ጫፍ ምብፅሑ ዝሕበር ስርዓት ብልጽግና ህዝቢ ንምትላልን ኣብ ኩናት ሓገዝ ንምርካብን ዝተፈላለዩ ናይ ሓሶት ፃዕርታት ከም ዝገበረን ንኣብነት በሪ ወደብ ከም ምፅአ ዝብል ናይ ዓሰብ ፕሮፓጋንዳ ጀሚሩ ኣብ ህዝቢ ተቐባልነት ምሳኑ ዝሕበር ንሶም ኣብይ ብሓሶትን ምትላልን ዝተመስከረሉ እዩ السرعات كاب حزب استنزل حزبي بعفو كتالل أي خلني بل أزي مس أبي خوين كات تجري مدحاني كعلو زبل أبقون أبي نزلوا قلة تجارز ملكت حتى صغار بلون تخاون أبي ملا شو دماغ أجمع تجري أبي تجري خوين كام برز أنت تمس زفت ملكان حزون كتف كام سرحن حيل خوين كا تجري مدحان زي حسابي قبل لمن قدي بعد جنرال زاد كانن أي تاجي تاتشورة دعنا عفام أبزوان سلاي حزب تات زغنا سرعات 4 كيلو زول حيل سرعات بلتقلنا يلو كم زمن زقل قداي زرعاتون نزاب قمت بمتاو بحبار نت سرعات ملايت مسرتاو نجار مخان يزعمن إلى الله أب أديس أبا تجارو يسرو كم زلوا أي تاجيتات جوردا مسكرنة يبوم إذا كم زلوا خوينو وررت حيلتات أبزوان مراب تجري حدوش نايكتد أواجن ممرحنا وريدام أب حدا كفلة كتما طرح بحدا جزي 300 تجارو كم استعصروا أي تاجيتات جوردا قريت لهم أبزح الساعات كابل تجرين أب أديس أبا زخارو تجارو نتكاففو ناب مثل تاني طول لا يوسرو كم زلون من جتات صحاب برام منجستي فيدرال أب أديس أبا ما خال معقوب سدسنيات بوليتيكا يساس كم زلون تم منجتات وسخهم قليجام أب تجري نزلوا وأنا وكنت أتبلجوا بالزجنا تجارو مناسيات كاب تجري كوزو أب حيالنا بروباغندا وفرت أمير مهلاوز فلت كوينو دحرزد ما أب ديسابان كاليبوتان بتحدوجن أب تجري أبال تديف نيركا شبر كتفت مخاب زبل بتخلي قصر ما استفلالي زي ربح مغنياتات بمغرب ناب بوليس تابعن كالوت وتدراوي كامبتاتن يعقرم كمزلو منجتات يملختهم أب أديس أبا كاب زغربا ونات كاير زنح حافظا بزخف ملكو يغتل لهم بفلاي أبزن حيدة معلتات أب كلن كفلا كتماتات أديس أبا بستوارد جزا بمتاوز جبار تفتش شابنا والكتكالات توصيرهم زسرحون
مخاين دوبيل كامحتات قدم حزي كاب السراي حافظها بزحيلة يخدولو سرعة أبي أحمد أب بشوفتون لقطافو لقدادن عبيت مداقون مأخلات حاني طلاب دحرت انت تاوكينات تقراين عبدي سابا زقعزو تقارو توتوا من عدمهم بزي قدس نابزي تدالي زولو مداقون مأخلات كاتو سرعة أبي أحمد مس نخبدهم زعسبهم قالة تقارو خوين يسرح الله عبل على تولد تقراين ناسخ نزمت جملاو ماسرتي جويان بحيلي نعم مداقون مأخلات مأسكار كنديت حتى من إساي نابدي سابا كسدد سرح زلو أكالات يوم كسد ما كاب قديات تقارو يغربر لهم اللهم እዚ ከም ዘሎ ኮይኑ ወረርቲ ሓይልታት ኣብ ዞባ ምዕራብ ትግራይ ሓድሽ ናይ ክተት ኣዋጅን መምርሕን ኣውሪዶም ብልጽግና ትግራይ ንምውራር ሙሉእ ምድላው ኣብ ዝገብረሉ ዘሎ ኸይዲ ኣብ ዞባ ምዕራብ ትግራይ ንኹለን ወረዳታት ሓድሽ መምርሒ ከም ዝወረደ ተሓቢሮም እቲ መምርሒ ካብ ክልል ኣምሓራ ፖሊስ ኮሚሽን ዝወረደ ኮይኑ ኣብ ኩለን ወረዳታት ዘለዉ ኣባላት ፖሊስ ናብ ሰራዊት ብልጽግና ከኣትዉ ኣብቲ ህዝቢ ትግራይ ንምውራር ዝገብርዎ ዘሎ ኩሉ ዓይነት ምድላው ኣካል እቲ ዘመቻ ክኸውን ከም ዘሎን እዩ ዝእዘዝ زرزر تحستوت مدب وردا قفتح مرة 500 ميتاوي كابزلوا حيل ساب وردا والقايت 400 ميتاوي كابزلوا حيل ساب تنسترفا ورداتات دما كابزلون حيل ساب 300 ميتاوي ناب سراويت بلصقنا كاتو زبل مخانو امونات منጭታት ትግራይ ሞኒተር ገሊጾም በተወሳኸውን ከምቲ ኣብ ተኸባቢ ዝረኸብናይ ሓበሬታን ተኾይኑ በዝሕ ዘለዎ ሰራዊት ብልጽግና ኣብ ፀብሪ ዝበሃል ከባቢ ቀሊልን ከቢድን ስልጠና ክወስድ ድሕሪ ምጽናሕ ኣብ እስራኤል ካምፕ ክልተ ምትኻብ ይገብር ከም ዘሎ ተገሊጾም እዚ ተሃድሶ ነቲ ሰራዊት ብልጽግና ዘለውጦ ነገር ዋላ እኳ እንተዝሃለወ ኣብ ሃይሃይታን ልዑል ምድላውን ከም ዘለዎ ግን ምንጭታትና ወሲኾም ሓቢሮም ትግራይ ኣብ ዝዋን ዝተወራረ መሬታ መሊሳ ዘይተሸራረፈትን ላዕላዊትን ትግራይ ትውንነሉ እዋን ሕዚ ምዃኑ ዝገልጹ ገለ ተዓዘብቲ ኣብ ትሕቲ ጎበጥ ተወረርቲ ኮይኑ መቑሕ ባርነት ተዳዕኒንዎ ዘሎ ህዝብና ሓራ ዝወፀሉ ንልዕሊ 6 ዓመታት ኣብ ሕሱም ስቃይ ዝርከቡ ተመዛበልትን ስደተኛታትን ምዕራብ ትግራይ ብውሕስ መንገዲ ናብ መረበቶም ተመሊሶም ዝናፈቕዎ ንጹህ ኣየር እናተንፈሱ ባዕሎም ሓሪሶም ዝዕንገልሉ ኩነታት ክፍጠር ግድን ምዃኑ ኣምኖም ላዕላዊ ሕገ መንግስታዊ ግዝኣት ትግራይ ምርግጋፅ ኣብ ትሕቲ ወረርቲ ዘሎ ህዝብና ብቁልጡፍ ሓራ ምውፃእ ዝተመዛበለን ዝተሰደደን ህዝቢ ምስ ውሕሱ ድሕንነቱን ሕጋዊ ምምሕዳሩን ናብ መረበቱ ምምላስ በዘቢልካ ድማ ዝተማልአ ህልውና ድሕነትን ዓርሰ ውሳነን ትግራይ ምርግጋፅ ዘይስገሩ ቀያሕቲ መስመራት ትግራይ ኮይኖም ዝኾነ ዓይነት ሰላማውን ፖለቲካውን ድርድር ዝህሉ ድሕሪ እዚ ቀይሕ መስመር ጥራሕን እዮም እዚ ንምግባር ዘኽእል ብሄራዊ ቁመና ድማ ክፍጠር ተጋሩ ብሕብረት ክሰርሑ ፃውዒት እናቐረበ እዮም ኣብ ውሽጢ ናብ ደገን ዝርከብ ሕድሕድ ትግራዋይ ኣብ ጽላል ብሄራዊ ዓቕምታት ትግራይ ተወዲቡ ምኽተ ትግራይ ንምዕዋት ብዝለዓለ ሓርበኝነትን መንፈስ ሰዓራይነትን ርብርብ ክገብር ግድን ይኸውን ትግራይ ሞኒተር ነዚ ሰዓትን ኣብ ዝወረዱ ካልእ እዋናዊ ሓበሬታት ሰጋጊርና ቀዳማይ ሚኒስትር አብይ ኣሕመድ ምስ ሕወሓት ሰላማዊ ዘተን ልዝብን ንምክያድ መደብ ከም ዘለዎ ኣፍሊጦም ሚኒስትር ዜና ኤርትራ የማነ ገብረ መስቀል ድማ ነቲ ቀዳማይ ሚኒስትር አብይ ኣሕመድ ትማሊ ሓምላይ 2026 ንባይቶ ተወከልቲ ህዝቢ ዘስምዖ ዓመታዊ ምዕጾ መደረ ብትርናይፎም ኣይቴማነ ኣብ ኤክስ ኣብ ዘስፈረ ጽሑፍ ኣብ ኢትዮጵያ ዘሎ ገዛ ሰልፊ ዝኽተሎ ዘሎ ዘይርጉዕ ፖሊስታት ኣብ ቀርኒ ኣፍሪካ ክሰፍን ዝግባእ ዘላቕ ሰላምን ምርግጋዕን ኣብ ሓደጋ ዘእቱ ኮይኑሎ ኢሎም እቲ ሚኒስተር እቲ ኣብ ስልጣን ዘሎ ሰልፊ ኣብዚ ናይ ልዕሊ 2 ዓመታት ጉዕዞ ኣብ መንጎ ክልተ ኣዝዮም ዝተረሓሓቁ መርገፂታት ክወሳወስ ከም ዝጸንሐ ገሊጹሎ እቲ ፓተምኪን ኢሉ ዝፀውዖ ሰልፊ ብሓደ ሸነኽ ላዕላዊ ኣፍደገ ባሕሪ ንምርካብ ወታደራዊ ጎስጓስን ተጻብኦን ክገብር ከም ዝጸንሐን በቲ ካልእ ወገን ድማ ርእሱ ከም ገዳይ ውሽጣውን ገዳማውን ውዲታት ገይሩ ክቐርብ ከም ዝፈተነ ኣመልኪቶም እዚ ናይ ኤርትራ ምላሽ ዝመፀ ቀዳማይ ሚኒስትር አብይ ኣሕመድ ኣብቲ ትማሊ ኣብ ባይቶ ዘስማዕ መደረ ንኤርትራ ሕወሓትን ሱዳንን ብሓባር ብምጥቃስ ኣይኮነን ዶ ሻዕብያ ወያንን ሱዳንን ካልእ እውን ተተወሰኸ ላዕላውነት ኢትዮጵያ ቅንጣብ እውን ትኾን ስጋት የብሉን ክብል ድሕሪ ምግላፅ እዮም ኣብይ ኣብቲ ዘስምዖ መደረ ሕወሓት ምስ መንግስቲ ኤርትራ ብምትሕባር ንኢትዮጵያ ንምውራር ይዳልሎ ክብል ዝወቕሱ ኮይኖም መንግስቱ ግን ነዚ ሓይሊ ንምምካት ዘኽእል ዓቕሚ ምክልኻል ይሃንፅ ከም ዘሎ ብምግላፅ ነቲ ቀደም ዝሰርሐ ዝኣረገ ስልቲ ሕዚ ክጥቀሙ ምፍታኖም ረብሓ የብሉን ክብል ተዛሪብሎም ሚኒስተር የማነ ኣብቲ ዞባ ዘሎ ዘየድልን ክውገድ ዝኽእልን ወጥሪ ብሰንኪ ንኢትዮጵያ ዝመርሕ ዘሎ ሰልፊ ዝኽተሎም ዘሎ ሸለልትነት ዝመልኦም ፖሊስታት ከም ዝኾነ ብምጥቃስ ምስ ሱዳን ዘሎ ምሰሓብ ካብቲ ትገዛእ ሰልፊ ንፍሉያት ሓይልታት ወፃኢ ብምእዛዝ
ኣብ ክልል ቤንሻንጉል ጉሙዝ ንሓይልታት ዳዕመል ሰሪዕ ሚስጥራዊ ማዕስከርን ወታደራዊ መደብርን ብምፍቃዱ ዝመፀ እዩ ኢሉ እዚ ክስ እዚ መንግስቲ ሱዳን ንኢትዮጵያን ንሕቡራት ኢማራት ዓረብን ኣብ ኩናት ሱዳን ጣልቃ ይኣትዋ ኣለዋ በማል ብተደጋጋሚ ክኸሶን ዝፀንሐ ዘዘኻኽር እዮም። በቲ ካሊእ ሸነኽ ድማ ቀዳማይ ሚኒስትር ኣብይ ሓይልታት ትግራይን መናእሰያት ኣብ ሱዳን ናብ ዝካየድ ዘሎ ኩናት የሰጋግሩን ከም ጊላታት ይሸጡን ኣለዉ ክብል ዝኸሰሰ ኮይኑ መንእሰያት ትግራይ ብዘይፈልጥዎ ምክንያት ሂወቶም ይስእኑ ኣለዉ ኢሎም እቲ ውዕል ፕሪቶርያ ብዘይምትግባሩ ዝተመዛበሉ ወገናት ናብ መረበቶም ዘይምምላሶም ንትግራይ ዳግማይ ናብ ዕፅዋ ይመልሳሉ ኢሉ ንመንግስቲ ኢትዮጵያ ዝወቅስ ህወሓት ብዛዕባ እዚ ኣብይ ኣሕመድ መናእሰያት ይሽየጡ ኣለዉ ዝበሎ ክሲ ግን ዛጌድ ዝሃቦ መልሲ የለን። እዚ ከምዚ ኢሉ እንከሎ ሚኒስትር ጉዳያት ወፃኢ ሱዳን ነቲ ቅድሚ ሕዚ ብሚኒስትር ጉዳያት ወፃኢ ኢትዮጵያ ዝቐረበ ክስታት ሙሉእ ብሙሉእ ውድቕ ገይርዎ ነይሩ እዮም። እቲ ሚኒስትሪ ብ6 ጉንበት 2026 ኣብ ዘውፅኦ መግለፂ ኢትዮጵያ ካብ ውሽጣዊ ቅልውላው ቃልቦ ህዝቢ ንምጥምዛዝ ዝፈጠረቶም ምስምሲ ክብል ከሲሶም። ሚኒስተር የማነ ገብረ መስቀል እቲ ምስ ሶማሊላንድ ብምስጢር ዝተፈረመ መዘክር ምርድዳእ ዘይሕጋውን ሸለልትነትን ዝመልኦን ስጉምቲ ምዃኑ ብምግላጽ ንውዕላትን ስትራቴጂካዊ ስምምዓትን ሕብረት ኣፍሪካን ኢጋድን ከምኡውን ንሉዓላውነትን ግዛታዊ ሓድነትን ሃገራት ዝምልከት መሰረታዊ ኣህጉራዊ ሕግታት ዝጠሓሰ ኢሎም ቀፂሉ እቲ ገዛእ ሰልፊ ንልዕሊ 2 ዓመትን መንፈቕን ኣንጻር ኤርትራ መርዛምን ታሪክ ክልወጥ ዝደልን ፖሊሲ ክኽተል ከም ዝጸንሐ ገሊጾም ብዛዕባ እቲ ውዕል ፕሪቶርያ ንምፍሻል ዝዓለሙ ሓይልታት ዝብል ክሲ ቀዳማይ ሚኒስትር ኣብይ ዝመለሰ ሚኒስተር የማነ ውዕል ፕሪቶርያ ንኤርትራ ዝምልከት ከም ዘይኮነን ሙሉእ ብሙሉእ ውሽጣዊ ጉዳይ ኢትዮጵያ ምዃኑን ኣስሚሩ ኣሎ። እቲ ሚኒስተር ቀፂሉ እቲ ገዛእ ሰልፊ ውዕል ፕሪቶርያ ቅድሚ ምፍራሙን ዘተ ቅድሚ ምጅማሩን ኣዋርሒ ቀዲሙ ኣንጻር ኤርትራ ማለት እውን ኣብ ጅቡትን ሲሸልስን ውዲት ይኣልም ነይሩ እዩ ድሕሪ ምባል እዚ ሚስጥር እዚ ፕረዚደንት ግዝያዊ ምምሕዳር ትግራይ ዝነበረ ጌታቸው ረዳ ኣብ ሓያሎ ቃለ መሕትቱ ብምግላጹ ጋህዲ ኮይኑ ኣሎ ኢሎም መራሕቲ ህወሓት ብወገኖም እቲ ምስ ኤርትራ ተሓባቢሮም ንኢትዮጵያ ክወሩ ይዳለዉ ኣለዉ ዝብል ክሲ ፍጹም መሰረት ዘይብሉን ትግራይ ንምድኻም ዝጥቀመሉ ዘሎ ስልትን ምዃኑ ኣብ ዘውፅኦ መግለፂ ሓቢሮም እዮም። በቲ ካሊእ ሸነኽ ድማ ቀዳማይ ሚኒስትር ኣብይ እቲ ስምምዕ ፕሪቶርያ ሰዓርን ተሰዓርን ብማዕረ ኮፍ ኢሎም ዝተደራደሩሉ ክብል ገሊጹ ኣሎ። ተኾነ ግን ሓይልታት ትግራይ ኣንጻር መንግስቲ ፌደራል ተኽታኽ ስጉምትታት ይወስዱ ከም ዘለዉ ብምውጋዝ ህወሓትን ዓወትን ሕቖን ከብድን እዮም ኢሎም እዛ ኣብ መንጎ መንግስቲ ፌደራል ህወሓትን ዘሎ ምስሓብ ማሕበረሰብ ዓለም ብፍላይ ኣሜሪካን ሕብረት ኣውሮፓን ነቲ ኣብ 2022 ዝተፈረመ ስምምዕ ሰላም ፕሪቶርያ ኣብ ሓደጋ ከውድቆ እዩ ዝብል ስጋቶም ኣብ ዝገልጹሉ ዘሎ እዋን እዩ ዝመጽእ ዘሎ። ኤምባሲ ኣሜሪካ በአዲስ ኣበባ እውን ብ26 ሰነ 2026 ኣብ ዘውፅኦ መግለፂ ስምምዕ ፕሪቶርያ ሙሉእ ብሙሉእ ክትግበርን ሰፊሕ ፖለቲካዊ ዘተ ክካየድን ፃውዒት ተቐሪቡ ነይሩ። ቀዳማይ ሚኒስትር ኣብይ ኣብቲ ክልል ኩናት ንክልዓል ሰፊሕ ድሌት ኣሎ መኽሰብ ስለ ዘይብሉ ኢና እምቢ ኢልና ክብል ተዛሪቡ እዮም። እዚ ርእቶ እዚ ዝወሃብ ዘሎ ብቦርድ መረፃ ኣፍልጦ ዝተነፈጎ ፖለቲካዊ ሰልፊ ህወሓት ግዝያዊ ምምሕዳር ክልል ትግራይ ካብ ስልጣኑ ድሕሪ ምእላዩ ምስ መንግስቲ ፌደራል ኣብ ምስሓብ ኣትዩ ኣብ ዘለሎን ኣብቲ ክልል ግዱድ ወታደራዊ ምልመላ ይካየደሎ ዝብል ክሲ ኣብ ዝስምዐሉን ዘሎ እዋን እዮም። ከም ኣምነስቲ ኢንተርናሽናል ዝኣመሰሉ ዓለም ለኻውያን ትካላት ሰብኣዊ መሰላት ኣብ ክልል ትግራይ ትሕቲ 18 ዓመት ዝዕድሜዮም ቆልዑ ብግዴታ ናብ ውትድርና ይምልመሉ ከም ዘለዉ ዝገልጽ ፀብጻብ ኣውፂኦም ኣሎ። እዛ መንጎ መራሕቲ ዞባ ዝካየድ ዘሎ ናይ ቃላት ኩናትን መፈራርሕን ድሕሪ እቲ ብሓደ ሰነ 2026 ኣብ ኢትዮጵያ ዝተኻየደ መበል ሻውዓይ ሃገራዊ መረፃ ቀዳማይ ሚኒስትር ኣብይ ዝመርሖ ሰልፊ ብልጽግና ብኣብዝሓ ድምፂ ባይቶ ድሕሪ ምዕቃብ እዮም። እቲ መረፃ ብግጭትን ብክስታት ዓፈናን ዝተዓብለለ እዩ ነይሩ ዝብል ነቐፌታ ዝቐርበሉ ኮይኑ ኣብይ ኣብ መጀመርታ ጥቅምቲ ንኻልኣይ ብርህ ዘመነ ስልጣኑ ቃለ መሓላ ክፍጽም ትፅቢት ይግበር። ሚኒስተር የማነ ገብረ መስቀል ህዝብታት ቀርኒ ኣፍሪካ ዝምነይዎ ዘላቒ ሰላምን ምርግጋዕን በቲ ገዛእ ሰልፊ ዝኽተሎም ዘሎ ካብ ክውንነት ዝረሓቑ ፖሊስታት ኣብ ሓደጋ ወዲቑ ኣሎ ክብለ ጠንቂቖም ቀዳማይ ሚኒስትር ኢትዮጵያ ኣብይ ኣሕመድ ትማል 7 ሐምለ 2026 ኣብ ዓመታዊ ምዕፅዋ ኣኼባ ባይቶ ወከልቲ ህዝቢ ካብ ኣባላት እቲ ባይቶ ንዝቐረበሉ ሕቶታት መብርህ ዝሃቡ ኮይኖም ህወሓት ቀልብን ተገዚኡ ንምዝርራብ ጻዕሪ ከድሊ ኢሎም ተቐዳማይ ሚኒስተር ብቦርድ መረፃ ኣፍልጦ ዝተነፈገ ፖለቲካዊ ሰልፊ ህወሓት ግዝያዊ ምምሕዳር ክልል ትግራይ ካብ ስልጣኑ ድሕሪ ምእላዩ ምስ መንግስቲ ፌደራል ኣብ ምስሓብ ኣትዩ ኣብ ዘለሉ ግዜ ነዘሬቱ ሂቦም ኣብይ ንኣባላት ባይቶ ኣብ ዝሃቦ መብርሂ ህወሓት ቀልብን ተገዚኡ ንምዝርራብ ሰላም ንምምጻእ ጻዕሪ ምግባር ኣገዳሲ ብምባል ካብ ሰላም ወፃእ ዘሎ ኩነታት ኣይጠቕመናን ክብል ተዛሪቦም። ክቡራትን ክቡራንን ተኸታተልቲ ትግራይ ሞኒተር ነሳት ዜና ባኹም ከነብሎም ዝሓዝናዮም ሓደሽቲ እዋናዊ ዜናታት ነዚኣቶም ይመስሉ። ኣብ ዝቕፅል ምድላውና እስካብ ንራኸብ ሰላም ጽንሖም።